ሰላም ህዝቢ ኣምላኽ፣ ከመይ ቀኒኹም? ከመይ ትኾኑ? እግዚኣብሔር ሰናይ እሞ ምሕረቱ ንዘለኣለም፣ ጸግኡ እውን ካብ ውሉድ ንወለዶ ይነብር እዩ። ምሕረቱ ብዚሕልና፣ ጸግኡ ብዚሕልና፣ ካብ ውሉድ ንወለዶ ሓቑፉ የሳግረና ስለ ዘሎ እግዚኣብሔር በዚ ክብርን ምስጋናን ንዕኡ ይኹን። ስለዚ ንሕና ድማ ከም ህዝቢ እግዚኣብሔር ክንገብሮ ዝግባኣና ኮፍ ኢልና ብጥበብ እግዚኣብሔር ብፍረ መንፈስን ክንዓቢ እዩ ዝግባኣና። ሎሚ ድማ ካብ ፔናኤል ቸርች ወይ ድማ ካብ ፔናኤል ቸርች ቲቪ በዚ ዩቲዩብ መንገዲ ትከታተልዎ ዘለኹም ምስ ፓስተር ሙሴ ዝጀመርናዮ መጽሓፍ ፊልጲ ሓምሻይ ክፋል ኮይኑ ምዕራፍ 2 ካብ ቁጽሪ 1 ክሳብ 11 ሒዝናልኩም መጺና ኣለና። ኮፍ ኢልኩም ብጽሞና ጥራዝኩም ሒዝኩም እቲ ዘድልየኩም ዩቲሊቲ ሒዝኩም ክትከታተልዎ ብኡ እውን ክትዓብዩን ክትህነጹን ኢና ንዕድመኩም። እምበኣርከስ ብዙሕ ከይበልኩ ናብቲ መደብ ከብለኩም። ሰናይ ምክትታል። ናብ መደብ ንኸድ። መልእኽቲ ጳውሎስ ናብ ሰብ ፊልጲ ካብ ምዕራፍ 2 ቁጽሪ 1 ክሳብ 11 ብስም ጎይታ የሱስ ከንብቦ እየ። እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምህረትን ድንጋጽን እንተሎ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ። ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ከንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛእ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኹሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኹሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ እውን ስም ዝሃቦ። እምበኣር ናብ ቃል እግዚኣብሔር ክንሓልፍ ኢና። ፊልጲ ምዕራፍ 1 ኣብ ዝሓለፈ ብተኸታታሊ ርኢና ነርና። ሎም መዓልቲ ድማ ምዕራፍ 2 ካብ ፍቕዲ 1 ክሳብ 11 ዘሎ ክንርኢ ኢና። ፊልጲ ምዕራፍ 2፣ ሕጂ ናብቲ ድሕሪት ኣይክምለስን እየ። ምዕራፍ 2 ካብ ቁጽሪ 1 ዘሎ ግን ክጅምር እየ። እግዚኣብሔር ይመስገን። እዚኣ ክፍሊ እዚኣ ብጣዕሚ ዘገርም ቃላት ዘለዋ፣ ፕሮባብሊ እውን ካብ ሓድሽ ኪዳን ካብ ተጻሓፉ ቃላትሲ ኣዝዩ ኣዝዩ ብዘገርም ብዘደንቕ መንገዲ፣ ብፍላይ ድማ ብዛዕባ ጎይታና ኢየሱስ ክርስቶስ ትገልጽ ክፍሊ እያ። ዋና ሓሳባቱ ጳውሎስ ከምዚ ስነ መለኮት ኣይኮነን ነይሩ። ነገር ግን ኣብዛ ውሽጢ እዚኣ ብሉጽ ዝኾነ ብዛዕባ ትምህርቲ ክርስቶስ፣ ክርስቶሎጂ ክንብል ከለናሲ ብሉጽ ዝኾነ ብዛዕባ ክርስቶስ መንነትሲ ካብ ቁጽሪ 6 ክሳብ 11 ተጻሒፉልና ኣሎ። እቲ ዋና ሓሳባቱ ግን እቲ ኮንቴክስት ማለት ክንሪኦ ከለና ፕራክቲካል ነገር እዩ ዝዛረብ። ኣብቲ ፕራክቲካል እዩ ናይ ኢየሱስ ክርስቶስ ስነ መለኮታዊ ሓሳብ ዝሓዘ ቃላት ዘእትዎ። ኣብ ምዕራፍ 1 ክንዛዝም ከለና ብፍላይ ድማ ካብ ቁጽሪ 27 ክሳብ 30 ኣብ ዘሎ ምስኡ ዝኸይድ ሓሳብ እዩ ዝቕጽል ዘሎ። ሕጂ ኣብኡ እንታይ ይብል መስለኩም? ካብ ቁጽሪ 27 ክሳብ 30 ኣብ ዘሎ ክፍሊ ከዘክረኩም መታን ሓንቲ ሓረግ የደንብብ ኣባ። ስለ እምነት ኢሉ ወንጌል፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቆሙ ኢሉ። ሕጂ ጳውሎስ ንሰብ ፊልጲ ኣብቲ ምዕራፍ 1 መወዳእታ ክንሪኦ ከለና ውግእ ኣለዎም፣ ፈተና ኣለዎም። ኣብቲ ማእኸል ፈተና ግን እንታይ ደልይዎም ኣሎ መስለኩም? የሕዋተይ ኢልዎም፣ ተበታቲንኩም በብናትኩም ደይኮነስ ነዚ ዝገጥመኩም ዘሎ ሽግርሲ ብሓደ መንፈስ ብሓንቲ ነፍሲ ቀጥ ኢልኩም ደው ክትብሉ እየ ዝደሊ። ቀጥ በሉ፣ ብሓደ ኩኑ። ዝገጥመኩም ነገር፣ ሕጂ ጸላኢ ናባና ክመጽእ ከሎ የሕዋተይ ተበታቲኑ እኮ ኣይመጽን። ኣታ ዝተበታተነ መንግስቲ እሞ እንታይ ክትከውን እያ? ክትሰዓር እያ። ጸላኢ ክመጽእ ከሎ፣ ጎይታ ኣብ ዝነገረና ማቴዎስ ምዕራፍ 12 ኣይትዝክርዎ እንዲኹም? እንታይ ይብል መስለኩም? ሓደ ሰብ፣ ሓደ ኣጋንንቲ እንድሕር ወፂኡሉ፣ እቲ ዝወፀ ኣጋንንቲ ናብ ይኸይድ እሞ ናብ በረኻ ዳሕራይ እንታይ ይብል መስለኩም? ናብታ ዝነበርክዋ ቤትሲ ክምለስ ይብል። በይኑ ግን ኣይኮነን ዝምለስ። ሸውዓተ፣ ሓቀ? ካብኡ ዝገደዱ ሒዙ ይመጽእ። ሕጂ ቲምወርክ ይፈልጥ እዩ ሪኢኹም? ኣጋንንቲ ኸማን ሸውዓተ ካብኡ ዝገደዱ ሒዙስ ናብታ ዝነበርክዋ ቤት ኑ እናበለ እናመርሖምሲ ሒዝዎም ይመጽእ። ስለዚ እቲ ዝቃወመና የሕዋተይ፣ እቲ ኣብዚ ዓለም ዝፍትነና ዘሎስ ተሓባቢሩ ዝፍትነና ኣጋንንቲ እዩ። ንሕና ድማስ ብትንትን ክንብል የብልና። እንታይ ክንከውን ኣለና? ሓደ ክንከውን፣ ክንጸጋጋዕ፣ ክንገጣጠም፣ ልቢ ንልቢ ክንተኣሳሰር፣ ብኹሉ ዓይነት መንገዲሲ ክንደጋገፍ፣ ብሓደ ደው ክንብል እዩ ዝግባአና። ስለዚ እቲ ቀንዲ መልእኽቱ እዚ እዩ። ኣብዚ ኢና ንውስኽ ዘለና ማለት እዩ። ብሓደ ነፍሲ፣ ብሓደ መንፈስ ቀጥ ክብሉ መታን፣ ደው ክብሉ መታን እዩ ዝነግሮም ዘሎ ማለት እዩ። እዚ ክፍሊ እዚ ክሳብ ቁጽሪ 11። ሕራይ፣ ሕጂ እናቐጸልና ኣብዛ ምዕራፍ እዚኣ ክንመጽእ ከለና፣ ኣብ ቁጽሪ 1 ጅምር ከብላ ከሎ እንታይ ዝነግሮም መስለኩም? ኣርባዕተ መሰረት ናይ ሓድነቶም ይነግሮም። ሓድነቶምሲ ኣበይ ከም ተሰረተ፣ ብእንተ እዩ ቀሪቡ ዘሎ። ግን ድማ እቲ ክፍሊ እውን ጽቡቅ ጌርኩም እንተሪኢኹሞ፣ ኣብቲ በኹሪ ጽሑፍ እውን ኢፍ ኣይኮነን፣ ኮንዲሽናል ኣይኮነን። ኦልሬዲ ሲ ሲንስ እዚ ነገር እዚ ካብ ኮነልኩም፣ እዝን እዝን ካብ ሓለወኩም ዝብል እዩ። እተን ቀዳሞት ሰለስተ ናይ ስላሴ ነገር እዩ ዝዛረብ። ኣብ ህይወትና ዝተፈጸመ ናይ ስላሴ ነገር እዩ ዝነግረና። እግዚኣብሔር ይመስገን። ቅጽል ኣብ ቁጽሪ 1 ኣርባዕተ ነገራት ናይ ሕብረቶምን ናይ ሓድነቶምን መሰረት ይነግሮም። ናትና የሕዋተይ ናይ ክርስትያናት ሓድነት፣ ከምዚ ስቕ ኢሉ ሰብ ዝፈጠሮ ሓድነት ኣይኮነን። ባዕልና ዘቆምናዮ፣ ባዕልና ተመራሪጽና ገለሲ ሓደ ንኹን ገለ ኢልና ድኾንናዮ ጉዳይ ኣይኮነን። ስላሴ ዘቆምዎ ነገር እዩ። ስለዚ ካብዘን ኣርባዕተ እተን ቀዳሞት ሰለስተስ ናይ ስላሴ ነገር ይነግረና ማለት እዩ። ኣብ ውሽጡስ እቲ ሓድነትና ስላሴ ባዕሉ ደቆሞ፣ ኣምላኽ ባዕሉ ድሰርሖ፣ ብጎይታ ድኾነ ነገር ከም ዝኾነ ይነግረና። እንታይ ይብል መስለኩም? መጀመርያ ክጅምራ ከሎስ፣ እምበኣርሲ ኢሉ፣ ገለ ምጽንናዕ ብክርስቶስ፣ እቲ ገለ ምጽንናዕ ወይ ድማ ብክርስቶስ ኢየሱስ እንድሕር ኮንኩም፣ ድህነት ብክርስቶስ ኢየሱስ እንተረኺብኩም፣ ኣብ ውሽጢ ክርስቶስ እንተ ኣለኹም፣ ከም ዝበልኩኹም፣ ኣብዛ ቁጽሪ 1ስ ኣብተን ቀዳሞት ሰለስተ ናይ ስላሴ ነገር ይነግር እሞ፣ በዚ ከም ዝቆመ እቲ ሕብረቶም፣ እቲ ሓድነቶምሲ የዘኻኽሮም። እንታይ ይብል መስለኩም? እምበኣርሲ ኢሉ እቲ ቀዳመይቲ፣ ገለ ምጽንናዕ ብክርስቶስ። ሕጂ ሓደ ኩኑ እያ እታ ክስታይ፣ እታ መልእኽቲ። ብዛዕባ እዛ ሓደ ኩኑሲ ካበይ ጀሚሩ? ገለ ምጽንናዕ ብክርስቶስ ካብ ኮነልኩም፣ ብክርስቶስ ኢየሱስ ካብ ኮንኩም፣ ናተይን ናትኩምን ሓድነት፣ ናይ ቅዱሳን ሓድነትሲ ኩላትናስ ኣበይ ስለ ዝተረኸብና ይመስለኩም? ብክርስቶስ ኢየሱስ ስለ ዝተረኸብና እዩ። ብክርስቶስ ኢየሱስ ሓድነት ኣሎና። ኣብ ክርስቶስ ኢየሱስ ኣብቲ መስቀል ዝተወልደልካ ዘበለ ኩሉሲ ሓውኻ እዩ። ሃናንያ ናብ ጳውሎስ ኪድ እሞ ናብቲ ሳኦል ኣብ ግብረ ሐዋርያት ምዕራፍ 9 ዳሕራይ ኬድካስ ጸልየሉ ገለ ምስ ተባህለስ ኢየሱስ እዩ ብራእይ ተገሊጹሉ። ዳሕራይ ንኢየሱስ ሲ ዋ ኢሉስ ኢየሱስ ዘይፈልጦ ዝመስል ዓይነት ሓበሬታስ ክህቦ ጀሚሩ። ጎይታ ኢልዎ፣ እዚ ሰብኣይ እኮ ኣብ ኢየሩሳሌም ስልጣን ዘለዎ፣ ገጎቲቱ ድማ ንኹላቶም ሲ ናብ ቤት ማእሰርቲ ዘእቱ፣ ናብ ደማስቆስ እውን ድመጸሉ ምኽንያት ሲ ናብ ደማስቆ እውን ሲ ክኣስር መታን እዩ፣ በዚ መንገዲ እዩ ዝመጽእ ዘሎ ኢልዎ። ኣይ ኢልዎ ጎይታ ድማ፣ ንሱ ንስመይ ክስከም ዝሓረኽዎ እዩ እሞ ኪድ ደኣ ምስ በሎ፣ ሕጂ ኢየሱስ እንድሕር ተቐቢልዎ፣ ዋላ ቀደም ቀታልን ሰጓጉ ማሕበርን ይኹን ደኣ እምበር፣ ሕጂ ምንም ኣማራጺ የብሉን። እንታይ ክገብሮ እዩ ዘለዎ? ክቕበሎ ጥራይ ዘለዎ። ስለዚስ እንታይ ገይርዎ ማለት እዩ? ከይዱ ተቐቢልዎ። ናብ ሃናንያ ምስ ከደ ደስ ትብለኒ ቃል ኣላ። ንመጀመርያ ግዜ ንሃናንያ ዝተዛረቦ ቃል እንታይ ይመስለኩም? ሃናንያ ንሳኦል ንጳውሎስ ዝተዛረቦ፣ ወይ ድማ ብኻልእ ዘረባ ጳውሎስ ካብ ክርስትያናት፣ ካብ ቤተ ክርስትያን ንመጀመርያ ግዜ ዝሰምዓ ቃል እዚኣ እያ። ኣብ መንገዲ ኸይድ ከሎ እዩ ጎይታ ረኺብዎ። ኣብቲ ገዛ መጺኡ፣ ኣብ ቤት ይሁዳ ድበሃል መንገዲ፣ ቅንእቲ ትበሃል መንገዲ፣ ኣብኣ ንሰለስተ መዓልቲ ኣዊሩ እዩ ጸኒሑ። ሃናንያ ተላኢኹሉ መጺኡ። ሃናንያ ምስ መጸ፣ ሃናንያ እታ ናይ መጀመርያ ቃል ዝተዛረቦ፣ "ሓወይ ሳኦል፣ you are my brother now።" ንመጀመርያ ግዜ ዝሰምዓ ቃልሲ ትባርክ ቃል እያ። እንታይ ትብል ቃል እያ? "ሓወይ ሳኦል።" ብክርስቶስ እንድሕር ኮይኑስ ተወዲያ፣ ሓውኻ እዩ። ብክርስቶስ እንድሕር ኮይናስ ሓፍትኻ እያ። ስለዚ ገና ክጅምራ ከሎስ፣ እምበኣርሲ ገለ ምጽንናዕ ብክርስቶስ ረኺብኩም እንድሕር ኮይንኩም፣ ብክርስቶስ ተጸናኒዕኩም፣ ብክርስቶስ ምድሓን፣ ብክርስቶስ ዝረኸብኩሞ ነገር እንድሕር ኣሎ እንተኾይንኩምሲ ኢሉስ ናብኣ እዩ ዝደፍእ ዘሎ። ናብታ ካልኣይቲ ድማ ንኺድ። ወይስ ኢሉ ድማ ገለ ደበሳ ናይ ፍቕሪ። ሕጂ ንኻልኦት ፍቕሪ ንህበሉ ምኽንያት፣ ንኻልኦት ልብና ኣግፊሕና የሕዋት ንቕበለሉ ሓደ ምኽንያት እንታይ እዩ? ንሕና እውን በዛ ኣንኮንዲሽናል ብዝኾነት ፍቕሪ ሲ ስለ ዝተረኸብና። እዛ ፍቕሪ እዚኣስ ከምቲ ሮሜ ምዕራፍ 5 ድብሎ ናብ ልቢ ነፍሲ ወከፍና ዶ ኣይፈሰሰትን? እዛ ፍቕሪ ማዕረ እያ ፈሲሳ። ናብ ነፍሲ ወከፍና ስለ ዝፈሰሰት ሓደ ናይ ሓድነትናን ናይ ህብረትናን ሲ ፒላር እዩ። እዛ ፍቕሪ እዚኣ ወይስ ገለ ደበሳ ናይ ፍቕሪ፣ ናይ ፍቕሪ ደበሳ ንነፍሲ ወከፍና ካብ ረኸበና፣ ሕጂ ድማ ብፍቕርን ብሓድነትን ክንነብር ሲ ግዲ ይብለና። ናይ ስላሴ እያ ዝበልኩኹም፣ እታ ቀዳመይቲ ምስ ክርስቶስ እዩ ኣተሓሒዝዋ። እዚኣ ፍቕሪ እዚኣ ግን ምስ ምንታይ እያ ትተሓዝ መስለኩም? ምስ ኣቦ እያ። ስቕ ኢለ ደይኮንኩ ድማ ካብ ካልኣይ ቆሮንጦስ ምዕራፍ 13 እውን እንድሕር ኬድኩም፣ ጸጋ ጎይታና ኢየሱስ ክርስቶስ ይብል ምሽ? ፍቕሪ ናይ ኣምላኽ፣ ሕብረት ድማ ናይ መን? ናይ መንፈስ ቅዱስ። ቀጺላ ሳልሰይቲ ድማ ናይ መንፈስ እያ ዘላ። ስለዚ እዛ ካልኣይቲ ናይ ኣቦ ፍቕሪ ናብ ነፍሲ ወከፍና ዝመጸት፣ ኣንኮንዲሽናል ብዝኾነ መንገድስ ዝተፈቐርናዮ፣ ኣብ ኣምላኽሲ ቅቡል ድኾንናዮ፣ ነዚ እናዘከርና ኢና ንሓድሕድ ክንፋቐር ክንተሓዝ ዝግባኣና። እታ ሳልሰይቲ ድማስ ወይስ ገለ ሕብረት መንፈስ ይብሉ። ሕብረት መንፈስ ኣሎና። ሕጂ ኣብ ነፍሲ ወከፍና የሕዋተይ፣ ኩላትና ናብ ጎይታ መጺና ክንድሕን ከለናስ በዚ መንፈስ እዚ እንታይ ኮይንና ኢና? ተሓቲምና ኢና። ሶ ኣባይን ኣባኻትኩምን ሲ ዝተፈልየ ዓይነት መንፈስ የለን። እቲ ምንጩን ሶርሱን ሲ ሓደ እዩ። ኩላትናስ በዚ ሕብረት እዚ ኢና እንታይ ኮይንና? ኣብዚ መንፈስ እዚ ኣቲና፣ እዚ መንፈስ እዚ ሰቲና ኣለና። ሕብረትና በዚ መንፈስ እዚ ዝቆመ እዩ፣ በዚ መንፈስ እዚ ዝኾነ እዩ። ስለዚ ክንሓብር ከሎናስ the same spirit፣ ሓደ ዓይነት መንፈስ ኣብ ሓውኻ ከም ዘሎ። ሕጂ ንሕና ኢና ምናልባት ናይ ሰብ ኮይኑና ክንኩርህ ንኽእል፣ ገለ ነገር ክነብል ንኽእል፣ ክንደፋፋእ ንደሊ ገለ እምበር፣ እቲ ኣብ ውሽጥና ዘሎ መንፈስ ግን እንታይ ይመስለኩም ዝብል ይደላለ እዩ። እቲ ኣብ ውሽጥና ዘሎ መንፈስ ምስ ሓውኻ ክትራኸብ ከለኻስ ይሰሓሓብ እዩ። ስኻ ኢኻ ናይ ሰብ ነገር ሓዊስካሉስ ክትደፍኦ ትደሊ ገለ ማለት። መንፈስ ቅዱስ ኣብ ውሽጥና ኤፌሶን ምዕራፍ 4 ከም ዝብሎ እኮ እንታይ ክትገብሮ ትኽእል ኢኻ? ክተጉህዮ ትኽእል ኢኻ። እሱ ግን ድላይ ኣለዎ። ድላዩ እንታይ መስለኩም? ፍቕሪ እዩ፣ ምግጥጣም እዩ። ሕጂ እንተሪኢኹም ናይ ስጋ ነገር ክጠፍእ ከሎ፣ ክጎድል ከሎ እንታይ እንዳወሰኸ ይመጽእ መስለኩም? ኣውቶማቲክሊ ኣብቲ መንፈሳዊ ዓለም እናጠሓስካ፣ ብመንፈስ እናዘለልካ፣ መንፈስ እናበዝሓልካ፣ ህልውና ናይ እግዚኣብሔር እናበዝሓልካ ኸይድ ከሎስ ብኽስታይ ብዘረባ ብገለ ደይኮነስ ባዕሉ እንታይ ይበዝሕ መስለኩም? ኣውቶማቲክሊ ምትሓዝ እዩ ዝበዝሕ። ካብ ጽቡቕ ዝኾነ ናይ ጸሎት ናይ ህብረት በቃ ህልውና እግዚኣብሔር ደሊኹም፣ ሓቢርኩም ገጽ እግዚኣብሔር በቃ ደሊኹም ኣምሊኩም፣ ጽቡቕ ናይ እግዚኣብሔር መንፈስ ምስ ፈሰሰ ሰብ ኩሉ ምስ ተወደአ እንታይ ይገብር መስለኩም? ከይተባህለ እኮ ክተሓቋቆፍ ይጅምር። በቃ ሓውኻሲ you love him፣ በቃ ኢሞሽናሊ እውን ኣታች ትኸውን ኢኻ። ባይ ዘ ወይ ክንከውን እኮ ይግባኣና እዩ። ብቅዱስ ምስዓምሲ ተሰዓሙ እኮ ተባሂሉ ኣሎ። ኢሞሽናል ኣታችመንት ዋላሲ ምስ ኣሕዋት ክህልወና መታን እኮ እዩ። ምስ ስትሬንጀር እኮ ኣይትሰዓምን ኢኻ። ምስቲ ኣብ ደገ ዘሎ እኮ ኣይትሰዓምን ኢኻ። ስለዚ እዩ መጽሓፍ ቅዱስ ኢሞሽናል ዋላሲ ኣታች ክትከውን መታንሲ ተሰዓም፣ ብቅዱስ ምስዓም። ስለዚስ ምስ ተወደአ ከምኡ ዓይነት ህልውና ዘለዎ፣ መንፈስ ዘለዎ፣ ክብሪ ዘለዎ ነገር ምስ መጸሲ ውድእ ምስ በለስ ኩልኻስ እንታይ ትገብር? ገለ ነገር ሓውኻ ክትረኽቦ ከለኻስ በቃ ሕቁፍ ተብሎ። ትውስክ ከማነይ ምሽ እታ ሓግሲ ሚኒታ ቅድም ሕጂ ሃይ ገለ ተነይራስ እቲ ህልውና ኣብ ዝበዝሓሉ፣ መንፈስ ኣብ ዝበዝሓሉ ግን በቃ ድምቕ እያ ትብል። ስለዚ እቲ መንፈስ እንታይ ክብለኩም ደልየሲ the same spirit ስለ ዝኾነ ዝተቐበልናዮስ እንታይ ድገብር መስለኩም? ይደላለ። ክትደላለ እዩ ዝገብረካ፣ ክትገጣጠም እዩ ዝገብረካ። እዚ ናቹራል ነገር እዩ። ስለዚ ጳውሎስ ኣብዘን ሰለስተ መጀመርያ ጀሚሩልና። እምበኣርሲ ገለ ምጽንናዕ ብክርስቶስ፣ ብክርስቶስ ዝተጸናናዕኹም ካብ ኮንኩም፣ ሲንስ እያ ድማ ኣራይ፣ ወይስ ገለ ደበሳ ናይ ፍቕሪ፣ ብፍቕሪ ኣምላኽ ተደቢስኩም ካብ ኮንኩም፣ ፍቕሪ ኣምላኽሲ ንልብኹም ረኺብዎ ካብ ኮነሲ፣ ወይስ ገለ ሕብረት መንፈስ፣ ታራበይቲ ሽኡ ድማ ኩሉ ናይ ኣምላኽ ነገር ዝጠርነፈት ምሕጽንታ ወይ ድማ ናይ ሕብረትና መሰረት እዩ፣ ወይስ ገለ ምህረትን ድንጋጽን እንተሎ፣ እቲ ካብ ኣምላኽ ተቐበልናዮ ድንጋጽን ምሕረትን እንተሎ፣ እዚ እንተሎናሲ እንታይ ንግበር እያ? ኣይትረሱ። ብሓንቲ መንፈስ፣ ብሓንቲ ነፍሲ፣ ብሓደ መንፈስ ንቁም እያ እታ መልእኽቲ። እዚአን እንድሕር ኣለዋ እንድሕር ኮይነን ኣብ ህይወትናሲ ክርስትናስ የሕዋተይ ናይ ሓባር ናይ ኩላትና ህይወት እዩ። ከምዚ ገገዛኻ ወሲድካ ተቐምጦ ዓይነት ጣዖት ኣይኮነን። ናትካ ጥራይ ትገብሮ ጉዳይሲ ኣይኮነን። ኣይ ኣነን ኢየሱሰይን ጥራይ ትብለሉስ ኣይኮነን። ኢየሱስሲ ናይ ኩላትና እዩ። መንፈስ ቅዱስሲ ናይ ኩላትና እዩ። ኣቦስ ናይ ኩላትና ኣቦ እዩ። ስለዚ ንኹላትናስ እንታይ እዩ ዝብለና? እዚ እንድሕር ጥዒምካ ብሓቂ ናይ ክርስቶስ ኢየሱስ እንድሕር ኮይንካ፣ ምጽንናዕ ብክርስቶስ ረኺብካ እንድሕር ኮይንካ፣ ፍቕሪ ናይ ኣቦ እንድሕር ጥዒምካ እንድሕር ኮይንካ፣ ናይ መንፈስ ሕብረት ኣለካ እንድሕር ኮይኑሲ ብሓደ ኢኻ ትነብር። ካብ ኣሕዋት ኣይትፍለን ኢኻ። ሕብረት እንታይ ትገብር መስለካ? ትናፍቕ። ኣውቶ እጂ ብጎይታ ዝኾነ ሰብ ካብቲ ሓደ ናቱ ማርክ ናቱ ድፍለጠሉ ነገርሲ እንታይ መስለኩም? ንሓዊ ይደሊ። ናቹራል ዝኾነ ነገር እዩ። እንስሳ ክትውለድ ከላ ሪኹም ኣለኹም? ድኾነ እንስሳሲ ምስ ተወልደት ኦረንቴሽን ገለ ተዋሂብዋ ድዩ? ጡብ ድበሃል ኣሎ። ዳሕራይ ምስ ተወለድኪ ምስ ወጻኺ ጡብ ደሊኽስ ስተይ ገለ ኣይተባህለን እኮ። ውልድ ምስ በለ ግን ድኾነ እንስሳ እንታይ ይገብር? ናይ ኣዲኡ ጡብሲ ይደሊ። ብጎይታ ብክርስቶስ ኢየሱስ ድማ ምስ ኮንካ ውልድ ምስ በልካ ድማ ናቹራሊ እንታይ ይመስለካ? እዚ መንፈስ እዚ እንታይ ዝገብረካ? እዚ ዝጠዓምካዮ ፍቕሪ፣ እዚ ዝጠዓምካዮ ናይ መንፈስ ነገር፣ እዚ ዝጠዓምካዮ ናይ ኣምላኽ ነገርሲ ኣሕዋት ክትደሊ እዩ ድገብረካ። ክትናፍቕ እዩ ድገብረካ። ሓደ ሰብ ናይ ምድሓኑ ምልክት እዩ ኸማነይ የሕዋት ምድላዩ፣ ህብረት ምድላዩ፣ ፍቕሪ ምድላዩ። ስለዚ ጳውሎስ ብሓንቲ ነፍሲ ብሓደ መንፈስ ቁሙ ክብሎም ከሎስ ምኽንያቱ መሰረትኩም እዚ እዩ። ካብዚ ወጻኢ ኣይኮነን ክርስትና ባዕሉ ብዝብል እዩ ዝጀምሮ። ቁጽሪ 2 ሽዑ ጅቐልጥፌ ናቱ ምሕጽንታ ድማ ይቐርብ። እምበኣር ብሓንቲ ሓሳብ እዚ ኩሉ ዝበልኩኹም እቲ ፋውንዴሽን እዩ። እቲ ኤግዞርቴሽን ወይ ድማ ዘተባብኦም ዘሎ ኣብዚ ይነግረና ኣሎ። ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መሉ። ኣነ ኸማን ኣገልጋሊኹም እዩ ድብሎም ዘሎ። ኣብ ሮም ተኣሲረ ዘለኹ ዝሕጎስ ሓጎሰይ ሙሉእ ድኸውን እስኻትኩም ብሓደ ተሓስቡ ብሓደ እንድሕር ኮይንኩም ኢኹም። ስለዚ ሓድነትኩም ክሰምዕ ከለኹስ ብኣኻትኩም ክሕጎስ እየ፣ ክጸናናዕ እየ። ሓጎሰይ ክትምልኡ መታንሲ ሓደ እንታይ ግበሩ? ብሓደ ሕሰቡ። ብሓደ ይሕሰብ ድዩኸ? እወ ይሕሰብ እዩ። ሕጂ ነናትካ ኦፒንየን ኣይሃልወካን ማለት ኣይኮነን፣ ግን ብክርስቶስ ብዝመጸሲ ሓደ ዓይነት ሓሳብ ግን ክህልወካ ይከኣል እዩ። ዲፍረንት ቫራይቲ ዘለዎ ኦፒንየን ከሎናስ ግን ድማ ኣብ ክርስቶስ ኢየሱስ እቲ ኣተሓሳስባና ግን እንታይ ይኸውን መስለኩም? ኣብ ክርስቶስ ኢየሱስ ሓደ ይኸውን። በቲ ኔጌቲቭ ክብለኩም እሞ ዳሕራይ እቲ ብኣወንታዊ ድማ ክኸይድ ድኽእል ነገር እዩ። ሕጂ ብሓደ ምሕሳብ ዝበሃል፣ ሕጂ ሞብ ሜንታሊቲ ክበሃል ከሎ ሰሚዕኹም ኣለኹም ዶ? ሕጂ ሞብ ሜንታሊቲ ማለት ናይ እኩብ ሰብ ሜንታሊቲ፣ ማይንድ ሴት ማለት እዩ። ሕጂ ንኣብነት ኩዕሶ ወይ ገለገለ ግበር እሞ ዳሕራይቶም ቲፎዞ እንታይ ይገብሩ መስለኩም? ሓደ ክበኣሱ ገለ እንድሕር ጀሚሮም፣ በቃ ሓደ ሰብ ንበይኑ ኮይኑ ደይገብሮ ነገር ሲ ምስቲ ሞብ ምስ ኮነስ ይገብር። ቅድሚ ዝተወሰነ ዓመታት መጺኹም ተኾይንኩም ኣይፈልጥን እየ፣ ኣብዚ ዓዲ ቫንኮቨር፣ ናይ ቫንኮቨር ናይ ሆኪ ጋንታ ናብ ፋይናል በጺሓ ነይራ። If you remember፣ ዩኤል ትዝክር ዲኻ? ኖ? ፋይናል በጺሖም ሲ ስታንሊ ካፕ እታ ፋይናል ተሳኢሮም ብቦስተን ድዩ ብገለ። ዳሕራይ እታ መወዳእታ መዓልቲ ምስ ተሳዕሩስ ነታ ከተማስ ግልብጥብጥ ኣቢሎም፣ መካይን ተሰባቢሮም፣ ድኳናት ተሰባቢሮም፣ ክንደይ በቃ መስተያት ገለ በቃ ኣፈራሪሶሞ። ሕጂ ካብ ውሽጢ እቲ ሞብ ንሓደ ሰብ ኣውፂኹም እዚኣ ግበራ ተትብልዎ እኳ ኣይገብራን። ሽዑ ግን ኩሉ ሰብ ክገብር ከሎስ እንታይ ይኸውን ማለት እዩ መስለኩም? ይደፋፋእ በቃ፣ ነቲ ካልእ መዓልትስ ንበይኑ ደይገብሮ ነገር ሲ ክገብሮ ይደፋፋእ ብሓደ። ሕጂ እዚ ሞብ ሜንታሊቲ ይበሃል። ጳውሎስ ድማ ብሓደ ሕሰቡ ዝብሎም ብኣወንታዊ ንሰናይን ንጽቡቕ ነገርን ሲ ብሓደ እንታይ ግበሩ? ሕሰቡ። እንታይ ንምግባር? ንሕና ንሰናይ ነገር እዩ፣ ጽቡቕ ንምግባር፣ ናይ ኣምላኻዊ ነገር ንምግባር ሲ ብሓደ እንታይ ግበሩ? ሕሰቡ። ብሓንቲ ሓሳብ ብምዃን፣ ብሓንቲ ፍቕሪ ብምህላው፣ ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ። ሽዑ ኣብ ቁጽሪ 3ን 4ን ድማ ጸገም ናይ ህብረት፣ ጸገም ናይ ሓድነት ድማ ይነግረና። እንታይ ከም ዝኾነ ይገልጽ። ብኻልእ ዘረባ ነዚአን ድማ ወግድወን እዩ። እዚአን ሲ ካብ ማእኸል ህብረት፣ ካብ ማእኸል ህይወትኩም ሲ ኣርሕቕዎ። እዚ ኣይሓዘኩም፣ እዚ ኣብ ህይወትኩም ኣይቅረብ፣ ኣይጥበቅኩም። ሓንቲ እኳ፣ ቁጽሪ 3፣ ንርእሰይ ይጥዓመኒ ብምባል ንውዳሴ ከንቱ ኣይትግበሩ። ብትሕትና ግና እቲ ሓደ ነቲ ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። ጠቕልል ኣቢልና ቁጽሪ 3ን ቁጽሪ 2ን ክልተ ነገራት እዩ ዝዛረብ። እንታይ ማለት መስለኩም? ሰልፊሽ ኣይትኹኑ፣ ትዕቢተኛ ድማ ኣይትኹኑ። ትዕቢት ሲ ኣወግዱ እያ፣ ብትሕትና እያ ትብል። ሕጂ ሕብረት ክትጥዕም እንድሕር ኮይናስ ሰልፊሽነስ ክትውገድ ኣለዋ። ሕጂ እቲ ኣነ ዝብል፣ ኣነ ኸመይ ኣብታ ሕብረት መጺኻሲ ብዛዕባኻ ጥራይ ትሓስብ፣ ናተይ ቦታ፣ ናተይ ነገር ከመይ እየ ገለ እንድሕር ኢልካ፣ እቲ all the focus ኣብቲ ሰልፍ እንድሕር ኮይኑስ ንህብረት ኣይጠቕምን። እዚ ከምዚ ዓይነት ሰብ ነቲ ሕብረት ኣየጥዕሞን እዩ። ድላይኩም ክበሩ፣ ግን ንኣና ግን ከመይ ደኣ ከምዚ ዘይተገብረ? ከመይ ደኣ ኣይተሓሰብናን? እዚ ኩሉ ነገር ዝተገብረሲ ብገዛእ ርእሱ እዩ ዝጥምቶ። ፖዘቲቭሊ ሲ ስለ ዝተገብረ ባህ ኣይብሎን። ኣይገጢምኩም ኣይፈልጥን? ደሃን ኣይገጠመኩም። ጽቡቕ ነገር ተገይሩ ከብቀሲ እሱስ ኣብኣ ስለ ዘየለስ በቃ ኩርንፍ ኢሉ ድውዕል ሰብ። ሓንቲ ነገር እኮ እያ ጎዲላቶ ደላ። ወይ ምናልባት ሲ ደሓን ከቕለልኩም ኣይተነግረንን እዚኣ ክትከውን ትኽእል እያ። ወይ ገለ whatever ሲ ሰልፍ ምስኡ ዝተተሓዘት ጉዳይ እያ። በቃ ናይ መዓልቱ ሰላም፣ ናይ መዓልቱ ሓጎስ ገለ ኣቢላቶ፣ ዳሕራይ ድማ በቃ ኩርንፍ ኢሉስ ወይ ገለ በቃ ከም ዝኾረየ ኮይኑ ሲ ኣብ ማእኸል ህብረት ተላጋባይ ድማ ስለ ዝኾነ፣ ሓደ ሰብ ኣብ ህብረት ሲ ከምኡ እንድሕር ኣሎ እንተኾይኑ ካልኦት ከመይ ጌርካ ትሕጎስ? ንኡ ክተቀባጥር ወይ ገለ ክተብል ኢኻ በቃ ክትደክም። በቃ ናይ ኩላትካ ነገር ሲ እንታይ ገይርዎ ኣሎ? ዝርግ ኣቢልዎ ኣሎ። ሕጂ ሰልፍ እንድሕር በቃ ኣነ እቲ ናተይ ነገር ኣነ ካብዚ ገለ ገለ ድበዝሕ እንድሕር ኮይኑስ ንህብረት ኣይትጠቕምን። ስለዚ ኣብዚ እንታይ ይብል ኣሎስ? ሓንቲ እኳ ንርእሰይ ይጥዓመኒ ብምባል ንውዳሴ ከንቱ ኣይትግበሩ። ነፍሲ ወከፍ ንብጻዩ እምበር። ፍቕሪ መዓስ ትጅምር መስለኩም? ካብ ገዛእ ርእሱ ሰብ ወፂኡ ንኻልኦት ክሓስብ ክጅምር ከሎ። ብዛዕባ ገዛእ ርእሱስ ግድፍ ኣቢልዋ፣ ደሃን መሰሉ እውን እኮ ክኸውን ይኽእል እዩ። ባይዘወይ ክንመጽእ ኢና። ራይቱ፣ በቃ ናቱ እያ፣ ትግብኦ ነገር እንከላ ግን ይገድፋ። እሞ ናይ መን ይደሊ? ናይ ሓዉ ይደሊ፣ ናይ ካልኦት ይደሊ። እዚ እንድሕር ኣሎ እንተኾይኑ ሕብረት ጽቡቕ እዩ፣ ይጥዕም እዩ፣ ፍቕሪ በቃ ይመጽእ እዩ። ናቱ ነገር ሰብ ስለ ዝሓድግ ደሎ። እንድሕር ግን ኩሉ ሰብ እጅ ነናትና ሕሰብዎ እሞ፣ ነናትናስ መሰልና ኢልና ድሕር ከምዚኣ ሒዝናያ እንድሕር መጺና ከመይ ጌርና ክንሓብር ንኽእል? ኣሸጋሪት እያ ትኸውን። ካልእ ኣብቲ ውሽጡ ትሕትና እንድዩ ዝብሎ፣ ግልባጣ እንታይ እያ? ትዕቢት እያ። ወን ፕራይድ ኣብ ዘለዎ ቦታ ሲ ሕብረት የለን። እታ ናይ ሰማይ ጉባኤ እውን እኮ ሲሶ ሒዙ ዝኸደ ሉሲፈር ብትዕቢት ምኽንያት እዩ። ትዕቢት ኣብ ዘለዎ ምምቕቓል እዩ ዘሎ። ትዕቢት ኣብ ዘለዎ ሕብረትን ሓድነትን የለን፣ ምክፍፋል እዩ ዘሎ። ተን ትግርኛ ገዲፎ ደሓን። መን ካብ መን ይሓምቕ ገለመለ እንድሕር መጺአንሲ ከመይ ጌርካ ትሓብር? ኣነ ኸ ካብ መን ዶ ክሳይ ኮይነ ገለገለ እንድሕር ኣላ እንተኾይናሲ ትከፋፈል ጥራይ ኢኻ እምበር ሓድነትን ሕብረትን ትበሃል የለን። ሕብረት ብትሕትና እያ ዘላ፣ ኣብ ትሕትና እያ ትጥዕም። ስለዚ ነዚአን እንታይ ግበርዎ እዩ ዝብል ዘሎ ጳውሎስ? ብሓጺሩ ኣወግድዎ ደኣ፣ ኣርሕቕዎ ደኣ። እንታይ ደኣ ሽው ይምጻእ? እዚ ብሓደ ሓሳብ ዝብሎ ዘሎስ ኣብኣ ኮ ነጊሩና ኣሎ። ብትሕትና ደኣ፣ ብትሕትና ግና እቲ ሓደ ነቲ ሓደስ ነፍሲ ወከፍ ንርእሱ ዘሕሾስ ኣይጠምት ይብለና። ቁጽሪ 5 ሽዑ መስገሪ ጥቕሲ እያ። ቁጽሪ 5፣ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃልወኩም። ሕጂ ነዞም ሰባት እዚኦም ዝብሎም ዘሎስ፣ እምበኣርሲ ሕጂ ናይ ክርስቶስ ኢየሱስ ሓሳብ ኣባኻትኩም ይሃሉ። ሞዴል መን እዩ? ኢየሱስ እዩ። ክንስእቦ ዝግብኣና ኣርኣያና መን እዩ? ኢየሱስ ክርስቶስ እዩ። ናይ ጳውሎስ ኤቲክስ ወይ ድማ ናይ ክርስትና ናብራ እዘን ሰለስተ ፕሪንስፕላት፣ በዘን ሰለስተ ፕሪንስፕላት ዝቖመ እዩ። ኩሉ ናይ ጳውሎስ መልእኽታት ምስ ኣንበብኩም ኣብዚ ኢኹም ትረኽቡ፣ ኣብዚአን እየን ዝቖማ። ኩሉ ክርስትያናዊ ህይወት፣ ክርስትያናዊ ናብራ፣ ክርስትያናዊ ዝኾነ ኣካይዳ ካብ ምንታይ ይመስለኩም ዝምንጩ ዝብለና ኩሉ ሓሳባቱ እንተሪኢኹሞ፣ እቲ ድራይቭ ፍቕሪ እዩ። ማለት ብሕጊ ብገለ ገለ ከይመጸኒ ኢልካ ደይኮንካስ፣ ፍቕሪ እዩ እንታይ ዝገብረካ? ድራይቭ ዝገብረካ። እቲ ህይወት ድማ ዓቕምን ጉልበትን ካብቲ ዝተቐበልካዮ መንፈስ ቅዱስ ዝተኻእለ እዩ ድከኣል። መንፈስሲ እንታይ ይገብረካ እዩ? የኽእለካ እዩ። The Christ in you ሲ he's able ነዚ ዝበሃል ዘሎ ከንብረካ እዩ። እቲ ሞዴል ድማ፣ እቲ ኣርኣያ ድማ ክርስቶስ እዩ። ስለዚ ናይ ጳውሎስ ኤቲክስ እዚአን እየን። ፍቕሪ እዩ ድራይቭ ድገብረካ። እቲ ኣርኣያ ክርስቶስ ኢየሱስ እዩ። እቲ ሞዴል ክርስቶስ ኢየሱስ እዩ። በየን ክኸይድ፣ ከመይ ክገብር ክትብል ከለኻ፣ ክርስቶስ እንታይ ይገብር ኢልካ ኢኻ ትሓስብ። WWJ ድያ ገለ ትበሃል ኣብ ኢድ ትእሰር ሓደ ግዜ መጺኣ ነይራ። ጽቡቕ ክስታይ እያ። ሙቭመንት እዩ። What would Jesus would do እያ እታ ክስታይ። ብኣብሪቬሽን እዮም። ሕጂ ኣብ ኢድካ ትኣስራ እሞ እንታይ እያ ነይራስ፣ ከምዚ ዝኾነ ይኹን ክገጥመካ ከሎስ ሓደ ሰብ የሕርቐካ። እሳ ምስ ረኣኻስ ዘክር። ኢየሱስ ተዝኸውንሲ እንታይ ምገበረ? ገለ ነገር ይኸውን፣ ኢየሱስ ተዝኸውንሲ እንታይ ምገበረ? ሕጂ እቲ ሞዴልሲ ክርስቶስ እዩ። ሕጂ ኣብ ህብረት ድማስ ኢሉ ብሓንቲ ነፍሲ ብሓደ መንፈስ ቁሙ ክብል ከሎስ ናይ ህብረት ኣርኣያና መን ኣምጺእዎ? ንኢየሱስ ክርስቶስ ኣምጺኡልና። ካብ ቁጽሪ 6 ክሳብ 11 እምበኣርሲ ናይ ክርስቶስ ኢየሱስ ሞዴልነት ኣብዚ ጉዳይ እዚ ብትህትና ኣብ ምንባር እዩ ዘምጽኣልና ዘሎ። ከምቲ ኣንቶይ ክጅምር ከለኹ ድበልኩኹም፣ ስነ መለኮት ዋና ሓሳቡ ኣይኮነን። ነዛ ፕራክቲካል ዝኾነ ላይፍ ሓድነትን ህብረትን ብትህትና ምምላስን ከመይ ክኸውን ከም ዝግብኦስ ንክርስቶስ ኢየሱስ እኳ ኣምጺኡልና እዩ። ግን እዚ ትምህርተ ክርስቶስ ክንምህር ከለናስ ካብቲ ዓቢ ክፍሊ ናይ መጽሓፍ ቅዱስ እዩ። ብዛዕባ ኣምላኽነት፣ ሰብነት ናይ ጎይታና ኢየሱስ ክርስቶስ ዝነግር። ካብ ቁጽሪ 6 ክሳብ 11 ዘሎ ኣብ ሓድሽ ትርጉም ተሪኢኹሞ ድማ እትው ኢሉ እዩ ዘጀምሮ። ግጥሚ እየን። እንታይ እዩ ዝበሃል? ብግጥሚ መንገዲ እዩ። ግሩም ዝኾነ ቃላት፣ ዘገርም ዝኾነ ቃላት ብግጥሚ መንገዲ እተጸሓፈ እዩ። እቲ ሓድሽ ትርጉም ወይ እንግሊሽ ረኣይዎ። ሕጂ ኣብዘን ካብ 6 ክሳብ 11 እዚ ሪና ክንውድእ ኢና። ብሰለስተ ደረጃ ወይ ድማ ኣብ ሰለስተ ቦታ ሕጂ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልወኩም እንድዩ። ናይ ክርስቶስ ኢየሱስ ሓሳብ ኣብዚ ሰለስተ ቦታታት ከመይ ከም ዝኾነ እዩ ዝነግረና። ኣበይ? መጀመርያ ከጀምረና ከሎ ኣብ ቁፅሪ 6 ካብ መጀመርያ ማለት ኣምላኽ ብኣምላኽነቱ ደረጃ ኣብ ሰማይ ብዘሎ የጀምረና። እንታይ ይብል መስለኩም? ቁፅሪ 6 ንሱ ብመልክዕ ኣምላክ ክንሱስ ነቲ ማዕረ ኣምላኽ ምዃኑ ከም ምምንዛእ ኣይረኣዮን። ኣምላኽ እዩ፣ ግን ነቲ ኣምላኽ ማዕረ ኣምላኽ ምዃኑ ሲ ከም ምምንዛእ ኣይረኣዮን ኢሉ ካብቲ ናይ መጀመርያ ዝነበሮ ነገር የጀምረና። ካልኣይ ሽኡ ካብ ቁፅሪ 7 ክሳብ 8 ድማ ሰብ ኮይኑ እዩ መጺኡ። ሰብ ከማን መልክዕ ባርያ ወሲዱ ርእሱ ኣሕሰረ። ሰብ ኮይኑ መጺኡ። ሕጂ ጥቕልል ብዝበለ ኢየሱስ ከድሕነና ከሎሲ መሰለይ ኢሉ ኣይኮነን። ሓዲጉ ንኣና ከድሕን መታን መልክዕ ባርያ ወሲዱ ሓሲሩ ከማን ውስኽ ኣቢሉ ድማ ክሳዕ መስቀል ሞት ድማ ተኣዚዙ መይቱ እዩ ኣድሒኑና። ስለዚ ካብ ኢየሱስ ክርስቶስ ትትሕትና ክንመሃሮ መታን በዘ ዝብለኩም ሓሳብ ኣብ ማእኸል ህብረትሲ እወ እቲ መሰልካ ተሓድገሉ ምኽንያት ጎይታኻ ከምኡ እዩ ገይሩ። ጎይታኻ ከምኡ እዩ ስለ ዝገበረ እቲ ሞዴልካ፣ እቲ ኣርኣያ ናትካ ክትክተሎ ዝግባእ፣ ክትስእቦ ዝግባእ ንሱ ስለ ዝኾነስ እስኻ እውን ከምኡ ብምግባር ኢኻ ትነብር። ሓዲጉ እዩ ንሱ መልክዕ ኣምላኽ፣ መልክዕ ባርያ ወሲዱ ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽነት ከም ምምንዛእ ይረኣዮ። መልክዕ ባርያ ወሲዱ ርእሱ ኣሕሰረ። ኣብ ኣምላኽነቱ፣ እቲ ኣምላኽነቱ ባይ ዘ ወይ ሲዝ ኣይገበረን፣ ደው ኣይበለን ንሚኒት ከማን። ኣብ ኣምላኽነቱ ግን እዚ እንታይ ይመስለኩም? ብዛዕባ ኢንካርኔሽን፣ ብዛዕባ ልደት፣ ብዛዕባ እቲ ፍጹም ኣምላኽ ፍጹም ሰብነት ዝወሰደሉ መንገዲ እዩ ዝነግረና። ሕጂ ፍጹም ሰብነት ኣብ ኢየሱስ ክኣቱ ከሎስ ፍጹም ኣምላኽ እዩ። እቲ ፍጹም ሰብነት ክመጽእ ከሎስ ኣይ ደወሰኾ ነገር ደይኮነስ እቲ ሰብነት የሕሲርዎ እዩ። ኢምፒቲ ገይርዎ። ናይ ስነ መለኮት ሰባት ድማ እንታይ ይብልዋ መስለኩም? ካብታ ግሪክ፣ ካብዛ ቃል እዚኣ ኣሕሰረ ካብ ዝብል ወሲዶም ኬኖሲስ ዝበሃል ገዛእ ርእሱስ ባዶ ገበረ። እሱስ ሰብ ክኸውን ከሎስ ሰብነት ሪኢኹም እንታይ ገበሮ እዩ ዝብለና? He made himself nothing። ንገዛእ ርእሱስ የሕሰራ። ሰብነት ክኣቱ ከሎ ኣብዚ ኣምላኽነት ሲ ኣሕሰሮ እዩ ዝብለና። ሉሲፈር ኣምላክ ክኸውን ተመንዩ ወዲቑ። ኣዳም ኣምላክ ክኸውን ተመንዩ ወዲቑ። ጎይታና ግና ኣምላክ ክንሱስ ሰብ ክኸውን ድማ ደልዩ። ከድህነና መታንሲ ሰብ ኮይኑ ናብዛ ምድሪ እዚኣ መጺኡ። ሓድሽ ትርጉም ንርእሱ ድኻ ገበሮ ይብል። ሰብ ኮይኑ ፍጹም ሰብ ብዘይካ ሓጢኣት ኩሉ ሰብ ዘለዎ ነገር ኩሉስ ኮይኑ ካብቲ 24 ሰዓታትን 7 መዓልቲ ብዘየቋርጽ ቅዱስ ቅዱስ እናተባህለ ኣብ ቅዱሳን መላእኽቲ ተኸቢቡ ዝስገደሉ ዝምለኽ ኣብ ዘይቅረብ ብርሃናት ድነብር ኢየሱስ ሲ ንኣይን ንኣኻትኩምን ከድሕን መታንሲ መልክዕ ባርያ ወሲዱ ንገዛእ ርእሱ የሕሲሩ ክሳዕ መስቀል እኳ ክሳዕ ሞት ተኣዘዘ። ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ እንታይ ኮይኑ ኢየሱስ ክርስቶስ እዩ ዝብለና ዘሎ? ኣብዚ ብሓጺሩ ኢየሱስ መሰለይ እንተዝብል ነይሩስ ኣይምድሓንኩምን፣ ናተይ ነገር እንተዝብል ሲ ኣይምድሓንኩምን። ግን he gave up። መሰለይ ከይበለስ ከድህነና መጺኡ ኣሎ። ስለዚ እዚ ኣምላኽናን ጎይታናን ከም ዝኾኖ ንሕና ድማ ሲ ብሓንቲ ነፍሲ ብሓደ መንፈስ ብህብረት ቀጢልና ክንመላለስ መታን ሲ መሰልና እንታይ ንግበሮ እዩ ዝብል ዘሎ? ንሕደግ። ንኻልኦት ዝሓይሽ ነገር ሲ ንጠምት። ሕጂ ብሰለስተ ደረጃ ያቐሚጡ ኢለኩም። ብመልክዕ ኣምላኽ ኢልዎ ድማ መልክዕ ባርያ ወሲዱ ሽው ካብ 9 ክሳብ 11 ግን ናይ መንግስቲ ኣምላኽ ድማ ኣሰራርሓ ከምዚ ስለ ዝኾነ፣ እቲ ዝተሓተ ጎይታ ኣምላክ ድማ ከመይ ገይሩ ልዕል ከም ዘበሎ ድማ እዩ ዝነግረና። ብዙሕ ግዜ ኢለኩም እየ፣ ካብ 9 ክሳብ 11 ሰለስተ ጥቕስታት እየን። ኣብ ትግርኛ መጽሓፍ ቅዱስ ነሰለን ሰለስተ ጥቕስታት ብሓደ የሕቢርወን ኣሎ። ሕጂ ትግርኛ መጽሓፍ ቅዱስ ብሓደ እንድሕር ጥቕልል ኣቢሉ 9 to 11 ኢሉ ኣቐሚጡ እንድሕር ኮይኑ፣ እታ ቁጽሪ 11 ቅድሚት መጺኣ ኣላ ማለት እዩ። ስለዚ በታ ናይ ሓድሽ ትርጉም ኣካይዳ ክኸይድ እየ። በታ ናይ ሓድሽ ትርጉም ኣካይዳ እታ ቁጽሪ 9 እንታይ እያ መሲላትኩም? ኣምላኽ እዚ መልክዕ ባርያ ንዝወሰደ ሰብ ኮይኑ ናብዛ ምድሪ እዚኣ ዝመጸ ኢየሱስ ልዕሊ ኩሉ ልዕል ኣቢልዎ፣ ካብ ኩሉ ስም ድማ ልዕል ዝበለ ስም እውን ሃቦ። እዚ ኢየሱስ እንታይ ረኺቡ እዩ? ሕጂ ልዕሊ ኩሉ ልዕል ኢሉ እዩ። ልዕሊ ኩሉ ዝኾነ ድማ ስም ተዋሂብዎ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሎም መዓልቲ ብዛዕባ ሽም ጎይታ እየ ሎም መዓልቲ ንግሆ ቃል እግዚኣብሔር ዘካፈልኩ። ሽም ብብዙሕ ዓይነት መንገዲ ይርከብ። ብሰለስተ ሜጀር መንገዲ ይርከብ። ሽም ሓደ ትወርሶ ኢኻ። ይውረስ እዩ ሽም። ፕሪንስ ዊልያም፣ እዚ ሕጂ ኣብ ዓዲ እንግሊዝ ዘሎ ፕሪንስ፣ ብኻልእ መንገዲ ኣይኮነን ፕሪንስነት ረኺቡ። ኣብቲ ቤት ስለ ዝተወልደ፣ ኣብ ቤት ነገስታት ስለ ዝተወልደ እንታይ ገይርዎ? ወሪስዎ፣ ናቱ ኮይኑ። ካልኣይ ድማ ካብ እንዳ ቤት ነገስታት እኮ ኣይትወለድ፣ ስም ድማ ንገዛእ ርእስኻስ ብጅግንነትካ እንታይ ክትገብር ትኽእል ኢኻ? ተጥሪ ትኽእል ኢኻ። ብዝገበርካዮ ነገርሲ ስም ክትረክብ ትኽእል ኢኻ። ሕጂ ኣብ ህይወትሲ፣ ኣብ ዓለምሲ ብዙሕ ስሞም ዝጥቀስ ዓበይቲ ንብሎም ሰባትሲ ኣለዉ። ስሞም ተጠቒሰልኩምሲ ዋው፣ ወ፣ ወ፣ ወ ንብሎም፣ ኩላትና ንፈልጦ። ወሪሶሞ ደይኮኑስ፣ ግን በቲ ዝገበርዎ ሰናይ ነገርሲ ሽም ዘጥረዩ ሰባት እዮም። ማርቲን ሉተር ኪንግ፣ ኔልሰን ማንዴላ፣ ገለ ተይለሲ፣ እዚኦምሲ በቲ ዝገበርዎ፣ ህይወቶም ብዝገበርዎ ነገርሲ ሽም ዘጥረዩ ሰባት እዮም። ሳልሳይ ድማ ይወሃበካ እዩ ሽም። ኢየሱስ ክርስቶስ ብሰለስቲኡ መንገዲ ነዚ ስም እዚ ረኺቡ። ሕጂ በታ ሓንቲ ጥራይ ከይንሪኣ መታን፣ ሓደ ኢየሱስ ኣምላኽ ስለ ዝኾነ ባይ ኔቸር ናቱ እዩ። ኣምላኽ እኮ እዩ ንሱ። He's a divine። ብስልጣን ብመለኮትሲ ንሱ ጎይታ እዩ፣ ኣምላኽ እዩ። ስለዚ ወሪስዎ እዩ ነዚ ስም እዚ። ዕብራውያን ምዕራፍ 1 ካብ ቁጽሪ 1 ክሳብ 3፣ ቀደም እግዚኣብሔር ብነቢያት ነቦታትና ብዙሕ ሳዕ ብብዙሕ መንገዲ ምስ ተዛረቦም ኢሉ፣ ኣብ መወዳእታ ግን ብወዱ ብክርስቶስ ኢየሱስ ገይሩ ከም ተዛረበና ክነግር ከሎ፣ ንኢየሱስ ብሸውዓተ ሓረጋት ገይሩ ገሊጽዎ። ደስ እየን ዝብለኒ እዚ ክፍሊ እዚ፣ እሱ ኣይኮነን ኣርእስተይ፣ ሕጂ ኸይድ። ስለዚ ካብ ነቢያት ይበልጽ እዩ ኢየሱስ። ነቢያት ብዙሕ ሳዕ ብብዙሕ መንገዲ ተዛሪቦም እዮም። ኣብ መወዳእታ ኣብዚ ዘመን እዚ ግን ሓንሳእን ንሓዋሩን ኣምላኽ ብኢየሱስ ተዛሪቡ እዩ። ኢየሱስ ከምዚ መጺኡ ዝመሃሮ ገለ ድማ ደይኮነ እኮ፣ ናይ ኢየሱስ ምምጻእ፣ ኣብ መስቀል ምውዓል፣ ገለ ኩሉ እዚ ዘረባ እዩ። ንኣምላኽ ናይ መወዳእታ ዘረብኡስ ኢየሱስ ባዕሉ እዩ ዝብለና። ኢየሱስ ካብ ነቢያት ይበልጽ። ቀጺሉ ኣብ ዕብራውያን ካብ መላእኽቲ ይበልጽ ክብሎ ከሎ፣ ካብ ቁጽሪ 4 ክጅምር ከሎ፣ ኣብ ቁጽሪ 4 እንታይ ዝብል ቃል ኣሎ መስለኩም? ካብቶም መላእኽቲ ብዙሕ ዝበልጽ ስም ብዘውረሶ መጠን፣ ክሳዕ ክንድዚ ካባታቶም በለጸ። ኢየሱስ ነዚ ስም እዚ እንታይ ገይርዎ እዩ እምበኣር? ወሪስዎ እዩ። ኤርን ድማ ገይርዎ እዩ። ከም ዝበልኩኹም ሽም ይርከብ እዩ ኢለኩም ምሽ? ስለዚ ጎይታና ኢየሱስ ክርስቶስ ሲ ረኺብዎ እዩ። እንታይ? ኩሉ ሰብሲ ሞትን ሲኦልን ሲ ይዝዎ ኣሎ። ሞት ድበሃል ነገር ሲ ንኹሉ ጅግና እየ ዝብል፣ ንዓለም ዘንቀጥቀጠ፣ ክንደይ ነገራት ዝገበረ ሰብ ዘበለ ኩሉ ሲ ኣብ መወዳእታ ሓደ መዓልቲ ላ ሞት መጽያስ ትሕዞ። ሃይማኖት ዝጀመሩ ሰባት እውን እኮ መቃብሮም ንፈልጦ ኢና። ሞት ድበሃል ነገር ሲ ሒዝዎም ኣሎ። ሓደ ግን ንሞት ስዒሩ ዝተንስአ፣ ሲኦል ዘይሓዞ፣ መቃብር ፈንቂሉ ድወፀ ኣሎ። እሱ ድማ ኢየሱስ ክርስቶስ ይበሃል። ክብሪ ንኣምላኽና ይኹን። እዚ ኢየሱስ ግን ተንሲኡ ኣሎ። ስለዚ ዝበለጸ ስም ክወሃቦስ ይግብኦ እዩ። He earned it። ክብሪ ንኣምላኽና ይኹን። ስለዚ በታ ሳልሳይ መንገዲ ድማ ኣብዚ ቦታ እዚ ከም ዝብለና፣ ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስሙን ልዕል ዝበለ ስም እውን ሃቦ ይብለና እሞ ቁጽሪ 10ን 11ን ክልተ ናይዚ እግዚኣብሔር ልዕል ስለ ዘበሎ ልዕል ዝበለ ስም እውን ስለ ዝሃቦ ሪዛልት ናቱ ነጊሩና እዩ ዝውድእ። እንታይ እዩ እቲ ውጽኢት ናቱ? ኣብ ቁጽሪ 10 መጀመርያ፣ ስለዚ ኣብ ሰማያትን ኣብ ምድርን ኣብ ትሕቲ ምድርን ኩሉ ብርኪ ብስም ኢየሱስ ክርስቶስ እንታይ ክገብር ኢሉና? ክንብርከኽ እዩ። እዚ ብሉጽ ስም ዝሓዘ ኢየሱስ እምበኣርሲ እንታይ ኢሉና? ብርኪ ዘበለ ኩሉ ኣብ ሰማይ ሓደ፣ ኣብ ምድሪ ክልተ፣ ኣብ ትሕቲ ምድሪ ሰለስተ፣ ኩሉስ እንታይ ክገብር እዩ? ክንብርከኽ እዩ። ኣብ ሰማይ ማለት ኣብ ሰፈር መላእኽቲ፣ ኣብ ምድሪ ማለት ኣብዚ ንሕና ዘለናዮ ኣብ ሰፈር ሰብ፣ ኣብ ትሕቲ ምድሪ ማለት ኣብ ሰፈር ኣጋንንቲ። ነዚ ስም እዚ ዘይንብርከኽ የለን። ኢየሱስ ክርስቶስ ጎይታ እዩ። እዚ ትሕት ዝበለ ኢየሱስ ኣብ ሰማይ ኮነ ኣብ ምድሪ ኣብ ትሕቲ ምድርስ ሕጂ ዝበለጸ ስም፣ ልዕል ዝበለ ስም ስለ ዝተዋህቦ በዚ ስም እዚስ ዘይንብርከኽ የለን። ኢየሱስ ክርስቶስ ጎይታ እዩ። በዚ ስም እዚ ዘይግዛእ የለን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ካልኣይ ድማ እንታይ ኢሉና መስለኩም? ቁጽሪ 11፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ። ልሳን ዘበለ ኩሉ ድማ እንታይ ክገብር እዩ? ንሱ ጎይታ ከም ዝኾነስ ክእመን እዩ። እቲ ዝተዋህቦ ብሉጽ ስም ክልተ ነገራት እዩ ዝገብር። ንኹሉ ብርኪ የንበርክኽ፣ ንኹሉ ልሳናት ድማ ኢየሱስ ጎይታ ከም ዝኾነ ክእመን ይገብሮ። ኣነ ንስኻትኩምን ከመይ እድለኛታት ኢና። ኣምላኽ ረዲኡና ብመዓልቲ ፍርዲ ክርስቶስ ክግለጽ ከሎ ደይኮነስ ብፍቓድና ተንበርኪኽናሉ። ኢየሱስ ጎይታ ኢኻ ኢልናዮ። ጳውሎስ ከም ዝነግረና ድማስ እንታይ ኢሉ መስለኩም? ብዘይ መንፈስ ቅዱስ ኢየሱስ ክርስቶስ ጎይታ ከም ዝኾነሲ ክእመን ክእውጅ ሰብሲ ኣይክእልን። እዚ ልሳን እዚ ክእመንሲ ኣይክእልን እዩ። ክርስትና ማለት ባዕሉን እኮ ኢየሱስ ክርስቶስ ጎይታ ኢኻ ማለት ደይኮነን፣ ብኡ ደይኮነን። ብልብና ካብ ሞት ከም ዘተንስኦ፣ ብኣፍና ድማ ንሱ ጎይታ ከም ዝኾነ እንተመስኪርና ደይኮንና ንድሕን። ስለዚ ኣነ ንስኻትኩምን ሕጂ ብፍቓድና፣ ሕጂ ብገዛእ ርእስናስ ተንበርኪኽናሉ፣ "ንስኻ ጎይታ ኢኻ" ኢልና፣ ኢየሱስ ጎይታ እዩ። ሓደ መዓልቲ ግን ንሱ ብክብሪ ክግለጽ ከሎ ኩሉ ሕጂ ድጻረፍ ድዩ፣ የለን ድብል ድዩ፣ ገለ ድብል ድዩ፣ ኣብ ሰማይ ይኹን ኣብ ምድሪ ይኹን ኣብ ትሕቲ ምድሪ ኩሉ እንታይ ክገብር ይመስለኩም? ክንብርከኽ እዩ። ኩሉ ልሳን ድማ ንክብሪ ኣቦ ኢየሱስ ክርስቶስ ጎይታ ከም ዝኾነ ክእመን እዩ። ስለዚ ጳውሎስ እንታይ ኢሉና መስለኩም? ከጠቕልላ ኣብዚ ቦታ እዚ ብሓንቲ ነፍሲ ብሓደ መንፈስ ኩኑ፣ ቁሙ፣ ደው በሉ ክብል ከሎ እቲ ምኽንያት ብሓደ ንኾነሉ ገለ ምጽንናዕ ካብ ክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋጽን እንተሎ ኣሎ ዶ? እዚ ኣሕዋተይ ረኺብና ኢና ምሽ? እዚ እንድሕር ኣሎ እንተኾይኑ ሰልፊሽነስ፣ ንርእስኻ ምፍታውን ትዕቢትን ኣወጊድኩም ሞዴልኩም ዝኾነ ጎይታና ኢየሱስ ክርስቶስ ሲ ሰዓብዎ። ንሱ ማዕረ ኣምላኽ ክንሱ ግን ከም ምምንዛእ ኣይረኣየን። መልክዕ ባርያ ወሲዱ ንገዛእ ርእሱ እንታይ ገበረ? ኣሰረ። ክሳዕ መስቀል እኳ፣ ክሳዕ ሞት እኳ ተኣዚዙ። እዚ ዝኾነ ኢየሱስ ክርስቶስ ትሕት ድበለ ድማ ኣብ መንግስቲ ኣምላኽ እቲ መንገዱ ንሱ እዩ። እንታይ ይብል መስለኩም? ማቴዎስ ምዕራፍ 23 ቁጽሪ 12፣ ርእሱ ልዕል ዘብል፣ ርእሱ ዘልዕል እንታይ ክኸውን እዩ? ክሓስር እዩ። ርእሱ ግን ዘትሕት ከኣ ልዕል ክብል እዩ። ስለዚ ትሕት እንተኢልኩም ኣብ ቅድሚ ሓውኹም ሲ ትዋረዱ ኣይኮንኩም እንደለኹም። ናይ ጎይታና ኢየሱስ ክርስቶስ ኣምጺኡስ እቲ ትሕት ዝብል ድማ እንታይ ክኸውን ይመስለኩም? ልዕል ክብል እዩ። ሓንቲ መጽሓፍ ኣንቢበ ነይረ፣ እዚኣ ኢለኩም ክውድእ። ብዛዕባ ሂዩሚሊቲ እያ ትዛረብ። ኣማን እዩ and historian፣ ከምዚ ታሪክ ደጽንዐን ናይ ታሪክ መምህርን እዩ ድማ ኣብ ኣውስትራልያ። እና ደስ እያ ዝበለትኒ እታ መጽሓፍ። ብዛዕባ ሂዩሚሊቲ ክዛረብ ከሎ ናይ ሂዩሚሊቲ ካብ መሰረቱ ዘሎ ታሪክ እዩ ፈናቒሉ ዘምጽእ። ሂዩሚሊቲ ቅድሚ ክርስትና ከም ቨርቹ ዝውሰድ ኣይነበረን። ትሕት ምባልሲ ሕምቀት፣ በቃ ደይምኽኣል ገለ ዝነኣቕ ነገር እምበር ኳሊቲ ኣይነበረን። ክርስትና እዩ ንትሕትናስ ኳሊቲ፣ ቨርቹ፣ ጽቡቕ ነገር ከም ዝኾነስ ንመጀመርያ ግዜ ኣብ ዓለም ዘምጽአ። እዚ ድማ ካብ ክርስቶስ ኢየሱስ እዩ። ናይ ኢየሱስ ክርስቶስ እቲ ሓይሉ ኾነ፣ እቲ ናይ ኢየሱስ ክርስቶስ ናይ መወዳእታ ማዕለያ ዘይብሉ ሓይሊ ኣበይ ተገሊጹ እንተኢልኩም፣ ብብዙሕ ወተሃደራት ገለ ኣይኮነን። ኢሳይያስ ኣንቢብኩም ኣለኹም ዶ? ተንስእ፣ ሓይልኻ ይገለጽ፣ ገለ ገለ እናበሉ ክጽልዩ ከለውስ፣ ኢሳይያስ 53 እኮ ናይ መስቀል ነገር እዩ ተራእዩ። መስቀል እዩ መጺኡ። ክርስቶስ ኣብ መስቀል ዝተሳዕረ ብምምሳል፣ እቲ ማዕለያ ዘይብሉ ሓይሊ ኣብኡ ተገሊጹ። ኢየሱስ ክርስቶስ ጎይታ እዩ። ኣብቲ ትሕትና ንዓለም ዝቐየረ እዩ። ስለዚ ትሕት እንተበልካሲ ትዋረድ ኣይኮንካን ዘለኻ። ኣብ ቅድሚ ሓውኻ፣ ኣብ ቅድሚ ሓፍትኻስ ትሕት እንድሕር ኢልካሲ፣ መንግስቲ ኣምላኽ ብኸምኡ እያ ትሰርሕ። ንገዛእ ርእሱ ልዕል ዘብል እሱ ይኽዋረድ እዩ። እቲ ዘትሕት ግና ኣምላኽ ባዕሉ ድማ እንታይ ክገብሮ እዩ? ልዕል ከብሎ እዩ። ስለዚ ብሓንቲ ነፍሲ፣ ብሓደ መንፈስ ሓቢርኩምሲ ደው በሉ። ናይ ሓድነትኩም መሰረት እዚአን ስለ ዝኾና፣ ሞዴልኩም ክርስቶስ ኢየሱስ እውን ከምኡ ስለ ዝገበረ። ጎይታ ኢየሱስ ይባርኩም። እግዚኣብሔር ዝተመስገነ ይኹን። በዚ ዝጸንሐ ትምህርቲ፣ ካልኣይ ምዕራፍ ከም ዝበልና ሓምሻይ ክፋል ካብ ምዕራፍ 2 ክሳብ 11 ትሕትና ክርስቶስን ዕቤቱን ትብል ትምህርቲ ኣዚና ተሃኒጽናሉን ተጠቂምናን ክንከውን ናይ እምነተይ እዩ። ምክንያቱ ኣነ ከም ንባዕለይ ከምኡ ተጠቂመን ዓብየሉን ስለ ዝኾንኩ ንስኹም እውን ከምኡ ክትኮኑ እምነተይ እዩ። ስለዚ ከምዚ ይመስል ናይ ሎማዓንቲ ፕሮግራምና። ካባኹም ዝድለ ነገር ድማ እዚ ፕሮግራም እዚ ቀጻሊ ስለ ዝኾነ ሳብስክራይብ ብምግባር ናይዚ ተኸታታሊ ትምህርቲ ክትከታተሉ፣ ነቶም ዘይበጽሖም ክበጽሕዎ እትደልዩ ኣሕዋት ድማ ሼር ብምግባር ኣገልግሎትኩም ክትምልኡ በዚ ሰዓት እዚ ንዕድመኩም። ሰላም ኣምላኽ ምሳኻትኩም ይኹን። ኣብ ዝቕጽል የራኽበና። ሰላም።